ሰላም ሕጂ እውን ተመሊሰኩም ኣለኹ ንሕጂ ድማ ነዚ ሰሙን እዚ ካብ ፅባሕ ሰኒ ጀሚሩ ማለት እዩ ዘሎ ናይ ማርኬት ኦፖርቹኒቲ እንታይ ይመስል ገለገለ ኣናሊሲስ ክንርኢ ኢና ቅድሚ ናብኡ ምሕላፍና ግን ዝኾነ ሰብ ክፈልጦ ዘለዎ እዚ ናተይ ኣይድያ ዳ እምበር እቲ ንወስዶ ሪስክ ባዕልና ሓላፍነታውያን ኮይና ክንወስዶ ክንክእል ኣለና እዚ እቲ ናተይ ኣረኣእያ ኣብቲ ማርኬት እምበር ሚእቲ ካብ ሚእቲ ልክዕ ማለት ኣይኮነን ስለዚ ከምቲ ፎሬክስ ከዓ ሪስክ ዘለዎ መጠን ኩሉ ግዜ ተጠንቂቕና ትሬት ክንገብር ኣለና ብምቕፃል ለስጎ ቀዳመይቲ ሒዘያ መፅአ ዘለኹ ጂቢፒ ኤዩዲ ፓውንድ ኤጌንስት ኣውስትራልያን ዶላር ማለት እዩ እዚኣ ማርኬት እዚኣ እንድሕር ርኢናያ ብጣዕሚ ብናይ 4 ሰዓት ኣገዳሲ ዝኾነ ትረንድ ላይን ፎርም ጌራትልና ኣላ ካልኣይ ነገር ድማ ማርኬት ኣብ ናይ ዳውን ትረንድ እዩ ዘሎ እንደገና እውን ኣብዚ ብጣዕሚ ኣገዳሲ ዝኾነ ሬዚስታንስ ፎርም ጌራትልና ኣላ ስለዚ እንታይ ክንፅበይና ማርኬት ንእሽተይ ፑሽ ንላዕሊ ናብ 1.76 ናብዚ ኤርያ እዚ ማርኬት ፕሮፐርሊ ንእሽተይ ፑሽ ናብዚ ኤርያ እዚ ነዚ ትረንድ ላይ ሬስፔክት ክገብረልና ናብዚ ክመፀልና እዩ ካብዚ ድማ ንሴል ፖዚሽን ክንሪኦ ንኽእል ኢና ማለት እዩ ካብዚ ንሴል ፖዚሽን ምስ ረኣናዮ ክሳብ ኣብዚ ዘሎ ኤርያ ናህና ታርጌት ወይ ናህና ቲፒ እዚ ቅድሚኡ ለው በፂሕዎ ዝነበረ ታርጌት ናህና እዩ ነዚ ብሬክ እንድሕር ገይረልና ድማ ከምኡ እናበልና ንታሕቲ ትሬል ክንገብሮ ኢና ስለዚ ጂቢፒ ኤዩዲ ብከምዚኣ ጌርኩም ማርክ ግበርዋ ብናይ 4 ሰዓት ታይም ፍሬም ቨሪ ናይስ ቨሪ ሪስፔክት ዝኾነት ትረንድ ላይን ኣላትና ካብዚኣ ዞን እዚኣ ድማ ንእሽተይ ከባቢ 50 ዝኸውን ፒፕ ኣለና ንላዕሊ ሶ ነዚኣ ፊል ምስ ገበረትልና we are going to look it for sale ማለት እዩ ስለዚ ጂቢፒ ኤዩዲ ብጣዕሚ ኣብ ኣገዳሲ ቦታ ኣላትና ነዚ ሰሙን ከዓ ኣብ ናህና ዎችን ሊስት ክነቐምጣ ኢና ማለት እዩ ናምበር 2 ጂቢፒ ዩኤስዲ ጂቢፒ ዩኤስዲ ከምቲ ዝረኣናዮ ኣብ ዓርቢ ፅቡቕ ናይ ባይ ኦፖርቹኒቲ ሂባትና ስለዚ እንድሕር ርኢናዮ ከዓ ብጣዕሚ ማርኬት ኣብ ናይ ቡሊሽ ሙቭ ኣሎ ማለት እዩ ስለዚ ኣብ 1.26 ኤርያ ኢምፖርታንት ዝኾነ level ናይ support ናይ resistance ኣለና ከምኡውን ካብ ቶፕ ንቦቶም እንድሕር ዓቂናዮ እዚ ኤርያ እዚ ከባቢ 38 ፌቦናቺ ሪትሬስመንት እዩ ኣብ ናይ 15 ሚኒት ታይም ፍሬም ድሮፕ እንድሕር ጌርያ ከም ዝሪኣ ዘለና ብጣዕሚ ኢምፖርታንት ዝኾነት ኤርያ ኣላትና ኣበይ ኣብ 1.20700 1.20700 ኤርያ ስለዚ እንታይ ክንፅበይና ካብ ጂቢፒ ዩኤስዲ ከዓ ፕራይስ ንእሽተይ ፑሽ ንላዕሊ ነዚ ንብሎ ዘለና ኤርያ ካቨር ክገብረልና እዩ ናብዚ የለው ኤርያ ማለት እዩ ካብዚ ከዓ we are going to look it for short position ስለዚ ነዚ ትመስል ናይ ጂቢፒ ዩኤስዲ at any time ግን ድሕር ነዚ 2700 ፕራይስ ብሬክ ጌርልና ንላዕሊ ንባይ ፖዚሽን ክንሕዛ ኢና ማለት እዩ ስለዚ ጂቢፒ ዩኤስዲ 1.27 ኤርያ ከመይ ሪስፔክት ትገብሮ ክንፅበያ ኢና ማለት እዩ so ክልተ ናይ ጂቢፒ ርኢና ኣለና ጂቢፒ ዩኤስዲ ከምኡውን ጂቢፒ ኤዩዲ next let's see how Mr. Gold is Mr. Gold if we see how beautiful downtrend ብጣዕሚ ኢምፖርታንት ዝኾነ ዳውንትረንድ ፎርም ጌርልና ኣሎ ከምኡውን ነዚ ናይ 4 ሰዓት ሬዚስታንስ ኦልሬዲ ነዚ 1842 ማለት እዩ 1842 ዝራይት ናው በፂሕዎ ዘሎ ፕራይስ ስለዚ ነዚኣ ሪጀክሽን ናይዚ ትረንድ ላይን እዚ ክንፅበይና ንሾርት ፖዚሽን ክሳብ 1820 ታርጌትና ማለት እዩ at any time ግን ነዚ ንብሎ ዘለና ሪጀክት እንተዘይጌርልና ብናይ ክንሪኦ ንኽእል ኢና ብናይ 15 ሚኒት ታይም ፍሬም ራይዎ ማዕረ ክንደይ ኣብ ኣገዳሲ ዝኾነ ቦታ ወይ ድማ ኢምፖርታንት ለቨል ከም ዘለና ማለት እዩ at any time ግን ምክንያቱ we don't know ፅባሕ ከይረሳዕክዎ ከለኹ ባንክ ሆሊዴይ ናይ ኣሜሪካ እዩ ከምኡውን ባንክ ሆሊዴይ ናይ ካናዳ ስለዚ ከምቲ ዝድለ ቮሊዩም ዘይክንረክብ ንኽእል ኢና ግን if 1848 እንድሕር ብሬክ ጌራትልና ግን 1848 ብሬክ እንድሕር ጌራትልና we are going to look for buy 1848 ብሬክ ክሳብ ዘይገበረትልና ግን ጎልድ ንባይ ዝበሃል ኣይክንሪአን ኢና 1848 ብሬክ ኤንድ ሪቴስት ገይራትልና ንባይ ክንሪአ ኢና እንተዘይኮይኑ ግን ካብዚ ንብሎ ዘለና 1842
ዞን ሪጀክት ምስ ገበረትልና ንሴል ፖዚሽን ክንሪአና ምክንያቱ ኣብ ኣገዳሲ ሕጂ ሎማዓንቲ እንድሕር ዳርጋ ብዙሕ ሰተኣብ እዩ ሬድ ዘሎ ብጣዕሚ ብዙሕ ናይ ትሬዲንግ ኦፖርቹኒቲ ኣለና እዚ ሰሙን እዚ ስለዚ ብምልኦም ክንወስዶም ማለት ድዩ ኖ ካብዚኦም ብምልኦም ሰዝ ዝገብሮም ዘለኹ ንሓደ ማርክ ጌርኩም ንዑ ፈለው ንገብሮ ማለት እዩ ስለዚ ብፍላይ ጎልድ ጂቢፒ ዩኤስዲ ከምኡ እውን ዩሮ ዩኤስዲ ሰለስተ ናይ ዩኤስዲ ፔርስ ክንርኢና ማለት እዩ ስለዚ ካብ ኩሎም ሓደ ኢና እንወስድ ስለዚ ጎልድ ከም ዝሪኣ ዘለና ቨሪ ኢምፖርታንት ላ ድሕሪኡ ንሴል ፖዚሽን እንድሕር መፂና ከዓ ታርጌትና ክሳብ 1820 ሴል ፖዚሽን ክንሕዛ ኢና ማለት እዩ ሰለስተ ርኢና ኣለና ብምቕፃል ለሲ ዩሮ ዩኤስዲ ናይ 4 ሰዓት ታይም ፍሬም እንድሕር ርኢናዮ ኣብዚ ሓለፈ ግዜ ክሳብ ኣብዚ 1.0500 ናብዚ ክትመፀልና ኢና ተፀቢናያ አንፎርቹኔትሊ ናኡ ኣይመፀትልናን ከም ዝሪኣ ዘለና ካብዚ ፕራይስ ተመሊሳ ኣላ ማለት እዩ ሕጂ ከዓ ኣብ ናይ 15 ሚኒት ታይም ፍሬም እንድሕር ርኢናዮ ቢዩቲፉል ኣብ 1.07 ኤርያ እዚኣ ማለት እዩ ልክዕ ከምታ ናይ ጂቢፒ ዩኤስዲ ፊል ክትገብረልና ንፅበያ ዘለና 1.07 ኤርያ ፊል ክትገብረልና ንሪኣ ኣለና ብድሕሪኡ ካብዚ we are going to look it for sell opportunity ማለት እዩ at any time ግን ነዚ 1.07 ንላዕሊ እንድሕር ብሬክ ጌራትልና sell is not valid we are going to look it for buys ክሳብ 1.0700 ስለዚ ዩሮ ዩኤስዲ ከማን ብጣዕሚ ኢምፖርታንት እያ ዘላትና ንሴል ፖዚሽን እንድሕር ሒዝናያ ካብዚ ንብሎ ዘለና ኤርያ ግን our final target will be 1.0500 ክሳብ ኣብዚ ናይ ምውራድ ተኽእሎ ኣለዋ ማለት እዩ ንስዊን ክንሕዛ ኢና at any time ከዓ ነዚ ኤርያ እዚ ፊል ክትገብረልና ትኽእል እያ ልዕሊ 100 ገለን 170 150 ፒፕ next GBP GPY ክንርኢና GJ if we see this market for our time frame sorry beautiful trend line up bullish trend line ናይ 4 ሰዓት ብሬክ ጌራትልና ላ ከም ዝሪኣ ዘለና again price is coming to retrace ወይ ድማ ነዚ double top ፎርሙን ክገብረልና ይመፅእ ኣሎ ኣብዚ እንድሕሪ extend ጌርናዮ ከዓ can we see how beautiful double tops ብላዕሊ ኣለና can we see 1 2 3 4 ሕጂ ነዚ 162.00 ናብዚ ክትመፀልና ኢና ንፅበያ ዘለና ብድሕሪኡ we are going to look for short opportunity again for GBP USD GBP GPY can we see how beautiful 15 minute time frame scare quagarayo can we see very nice uptrend very respected ዝኾነ trend line ድሕሪኡ price break ጌርልና ኣሎ ስለዚ 162 ታች ክትገብረልና ክንፅበያ ኢና 162 ካ almost 34 ፒፕ ማለት እዩ ብድሕሪኡ we are going to look it for short position ስለዚ GBP GPY ካ ንሴል ፖዚሽን ካብዚ ክርአና ማለት እዩ next final USD GPY this is for our time frame ማዕረ ክንደይ ኣብ ኣገዳሲ ዞን ወይ ድማ ኣብ ሓደ very nice ዝኾነ resistance ዓሊባትልና ኣላ we can see so price ነዚ areas respected ጌርልና ኣሎ ነዚ 135 ማለት እዩ ሕጂ ካብ ናይ 15 minute time frame very nice trend line ኣላትና ኣብዚ we can see this yeah ስለዚ እንታይ ክንፅበይና price trend line ናህና break ክገብረልናይ ድሕሪ retest ክገብረልናይ ድሕሪ ኻ we are going to look it for short position ስለዚ this is USD GPY if trend line break እንድሕር ዘይኮይና we are not going to sell at any time sales ዝበሃል ኣይክንርኢን ኢና ነዚ ናይ 15 minute time frame break እንተዘይገይርልና ብድሕሪኡ price break and retest እንድሕር ንላዕሊ ገይርልና ግን we are going to look it for the opposite way ንbuy position ማለት እዩ ክሳብ ኣበይ up to 138.00 ማለት እዩ ክንደይ ፒፕ ኣለና ካብዚ ብሬክ እንድሕር ጌርልና ኸ ልዕሊ 300 ፒፕ ዝኾን ንላዕሊ ክኸይድ ስለ ዝኾነ we have to be careful ነዚያ ብሬክ ክሳብ ዘይገበረትልና ሴል ዝበሃል ክንኣቱ የብልናን ማለት እዩ ሶ ክንደግመን ኢና GBP USD GBP AUD gold euro USD GBP GPY USD GPY 1 2 3 4 5 6 እዚን ዋላ ካልኦት እውን ኣለዉ
ግን we don't want እዚአን 6 pairs እዚአን እንድሕር ከምዚኣ ጌርና ልክዕ ማርክ ጌርና ተፀቢናየን there will be very great week ahead ስለዚ please try to use proper risk management risk management ኣብዚ ማርኬት survive ከግብረና ዝኽእል ነዚአን ከምዚኣ ጌርኩም ማርክ ጌርኩም ተፀበይዎን ዝኾነ ሬድ ዝኸውን ዘለውን ክትወስድዎ ከለኹም ኣብ ግሩፕ እንድሕር ሼር ጌርኩሞ ዌይት ወይ ድማ ለስቴክ ክንብል ንኽእል ኢና ደጊመ ስለምክታልኩም የመስግን ሰሰናዩ ሲ ቱሞሮ ባይ ፎር ናው